سينما سمرة كابيزي رابيزي حيلنا للنبت فلتت حبوز دستا صحاب سنيت رفتا نفسد النهار سينما سمرة سلام كمي تنيحكم كبرات خاتلتي سينما سمرة عمدي انتاي تمخروني بسالا قصال تصدولا زلخم دبدابيتات ممليسيات عمبب زلامو نحنا بوغنا كتقصلو إنا نلابو نحجم بقار ابنوس مدبنا انتاي تمخروني كلتا دبدابيتاتينا كن انقدكم متينا زلنام كم تواترو تساتفوكم زيف الليلنا كسافت عمي بأخبروت مسانا تنحو سناي مكتتال سلام كبرات الدالوتي عمدي انتايت مخروني كم ياللخم أملست يبال بزحات سفلتم سبات كالتيفوم أمر عندر عن كبتحو يريوم يم دونجيخا ممرعو أبدك أنستيخون أبدك تبعتيو انتايت أقمالو تقديسكم مخروخم كتبوني يلابو سلام زغبرك حفتنا أملست نايز عودي كيلاتات تغمن كساران ناي دونجيخا ممرعو بستفلالي شنخيم زريوهم بممزانجن دق أنستيو كسا 25 عمت أبزلو درت كزي كمرعوا كمزلوان يمخروم أبز قبرو مصنعتي دونجين زمرعوا دق أنستيو ربح زبالة كتباو أتت نخرخبان أبزل على درجات مرتي نخبتحان يحقزن يبلوم إزقن أبز ربح مالت نيوتن واقع أبز وسخ نتفتات مزوعلو إيوم بخال مداي دونجين زمرعوا دق أنستيو كابتي بقات حساس فازي مبسال كسعب زخل زيكون نتاو تثبيت نسنتاو بحري نتسا خوينن حدارن كمرحان مسمت أمدن ببسلت كررادان عب حقز اللو بنصارقن دق أنستيو باقا كتسامدا زحاشة كمزخونة زرقا كتمرتعوتات يقرب يوم نايدك أنستيو نايفريا منت اوان حد خابتي باقا نخمر عوا زدرخيم وحراد دك أنستيو أفلما أربعتات نايمولات تخلو انتهالوانكوا زباز حاقن أبز وانزي فريا منتن زاقوار صالو كل عدميوم بتوساخون أمونغو ود تبعتين غالن سيتن سميعتاون محبراون تسقمات كوغوانف يخل من هالبات ود تبعتاي كامت سامدو صوتاو عقبت كركب انت زيكيلو ويون زيادة ولاد نمولاد باقز اللو انتو خوينو دليتون خمالي كاب حدار وطعي كزورن حلافنت كوغدلن يخل بومت اندما نافتح كمرح يخلوم قداي ولادون كابت غندي آتوكرو زقبرو اليوم معباين مكنخان قلعو أمرو قزين قلبتن زحتت كبيد أيوم أزدما بأكل منفسن حيال أبتخون اللو دارت عدمة كعيا يكبا بعدمة إن أركا أبتخد اللوان التفريم قلعو كاباخا زبهقو صوتا علال زورت وزته كومون كاب كتور ناي مفلات باقوم زبقس حتوتاتن واجتان نختتصاورو كتقما يخيليوم بدك تبعتيو ناي مراز تخلوون إنا تبابيو زمتم كمتي أمونغوز تغنطبتن زي تغنطبتن عمبابا زهلو فللي كمثال يخل سلازخونا دما تمراتي تايكونكون زبلا تحساسبا زفترو نايمرو نوطي سلازهلو أب جنكت كشمم تخل ويون عدلاتا إنا تسببو مسمتو أب دليتاتا حدقت بمقبار بمولو لبا أب زي مرصتو متسامدي كترعم تخيلمو زي حقوس حدار تمرح ببهلن لمدن ناي كبابي أون نسنا عمرا كتسألون كقودن زخل تغطي كقطما يخيليم أب سدرا بيتا أزمادا كبابيا زي قبول انتو خوينو محبراو تنصلو كقطما تخلولهم بوغن دك تبعتيو غلا كفيل مصنعتات كم زرغاغصو اتي اولاد ملايين مكنخانن زغوانف صقم لك كم تناي دك انستيو خوينو مدنغاي مرعا نستفلالي زي حلافنتاو تكبار كقالعوم كم زخل يمتم نابنت بزحد دك تبعتيو ابزبانوم زسكف حلافنت ني حدار وي ولاد سلازي هلوم اب قدامن مستفلاليو عركم حزان تعين زي تعين ركب كمسروتو يقولم مستن كالوت بزلو أعروخ كسعبو زخولو قودات نقراتن يقالعوم مسمت زامدوم سفحنا عد مقاق مزهلوهم دما
ናይ ስምዒት ዘይምግጣም ወይ ዘይምዕጋብ ክስዕብ ይኽእል። ብኣጠቓላሊ ንደቂ ኣንስትዮ ካብ ግዜ በፅሕና ክሳብ 23 ዓመት ዘሎ ግዜ ብሉፅ ናይ ሓዳር እዋን ምዃኑ ብዙሓት መጽናዕቲ ዘካየዱ ክኢላታት ይገልጹ እዮም። ኣብ ደቂ ተባዕትዮ እውን ብመጽናዕቲ ዝተረኽቡ ብዙሕ ናይ ዕድመ ክልታት እንተሃለወ እኳ ዳርጋ ኩሎም ብእዋኑ ምምርዓው ዝያዳ ከም ዘረብሕ ዝሰማምዑሉ እዩ። በዚ ዝሃብና ክመልሲ ዓጊብ ክትኮኒ ንምንም ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ ንዓኺ ሲነማ ሰመረ ሰመረ ካብ ጊዜ ናብ ጊዜ ሓይልና ደለበ ፍልጠት ሓጎስ ደስታ ሰሓቕ ሰላም ኣምላኽ ምሳኹም ይኹን። ክቡራት ኣሕዋተይ ከመይ ኣለኹም? ናይ ብርዒ ስመይ መወስበሉኒ ኣብ ልዕሊ ደቂ ኣንስትዮ ዘለኒ እምነትን ክብረትን ልዑል እዩ። ግና ከምቲ ኣነ ብእምነት ዝቐርበን እሙናት ኮይነን ኣይረኸብክዎንን። ብኸመይ ኢልኩም እንተሓቲትኩምኒ ንፈተነ 3 ብደብዳቤ ን3 ድማ ፊት ንፊት ብቓለይ ንፍቕሪ ዝሓተትክውን ደቂ ኣንስትዮ ዝኾነ መልሲ ከይረኸብኩለን እንሆ 8 ኣዋርሕ ኮይኑ ሕጂ ግን ኣብ ልዕሊ ደቂ ኣንስትዮ ዘለና ኣረኣያ ንኸይፅንቅቕ እንታይ እንተገበርኩ ይሓይሽ? ሰላም ዝኸበርካ ሓውና ሙሲ ኣብ 6 ደቂ ኣንስትዮ ዝተኻየደ መጽናዕቲ ዶ ክንብሎ? መጽናዕትኻ እንታይ ምስ እምነት ዘተኣሳስር ኣለዎ? ኣፍቅራን እምበር ልቕሐይ ምለሳለይ ኣይኮንካን ትብለን ዘለኻ ቅድሚ ንፍቕሪ ምሕታትካ መዘንጎራዙ ከመይ ዝበለ ርክብ ነይርኳ ይኸውን? ንስኻኸ ናይ ብሓቂ ኣፍቂርካ ዲኻ እትሓተን ወላስ ንፈተነ ጥራይ? ናይ ብሓቂ ተፍቅር እንተኾንካ እንታይ ዋንዳኣ ነዘን 6 ጎራዙ ኣርከብካለን? ስለዚ ቅድሚ ኣብ ደቂ ኣንስትዮ ዝነበረካ እምነት ምጉዳልካ ንስኻ እውን እሙንኩን ጓል ኣንስተይቲ ብልቢ ዘፍቅራ ወዲ ተባዕታይ ትፈልጥ እያ። ኣብ ኣጠማምታኻ፣ ኣዘራርባኻ፣ ዕላልካ፣ ሓልየትካ፣ ተገዳስነትካ ወዘተ ክሳብ ክንደይ ከም እተፍቅራ ትዕዘብ እያ። ስለዚ ከም እተፍቅራ ብደብዳቤ ጥራይ ዘይኮነ ብግብሪ ኣርእያ። ቅድሚ ምሕታትካ ክትላለያን ገለ ክስሕባ ዝኽእል ግዳማዊ ወይ ውሽጣዊ ጽባቐ ከም ዘለካ ኣረጋግጽ። ኣድህቦ ንኽትገብረልካ በቲ ንሳ ትደልየያ ኢልካ እትግምቶ መንገዲ ቕረባ። ኣብ መንገዲ ተጸቢኻ ከም ወረቐት ዕድመ ደብዳቤ እንተቐበልካያ ከመይ ኣቢልካ መልሲ ትጽበም። ብጥዕናኻ እውን ከይተጠራጠረት ኣይትተርፍንያ። ክቡር ሓውና ሙሲ ዝኾነ ኮይኑ ገለገለ ብመጽናዕቲ ዝተሰነየ ባህርያት ደቂ ኣንስትዮ ወስከነ ብለልካ። ደቂ ኣንስትዮ ብቐዳምነት እቲ ዝደልየን ወዲ ብልቢ ከም ዘፍቅረን ክስምዐን ኣለዎ። ገለ ደቂ ኣንስትዮ ብኣካላዊ ጽባቐ፣ ገለ ብብልሒ ሓንጎል፣ ገለ ብሃብቲ፣ ገለ ብባህሪ ናይቲ ደላየን ክግደሳ ዝኽእላ እኳ እንተኾና ልዕሊ ኩሉ ግን ከፍቅራ ይደልያ። ንፍቕሪ እትደልያ ጓል መጀመርታ ጽቡቕ ጌራ ንኽትፈልጠካ መንገዲ ክፈተላ። እንታይነትካ ከይፈለጣ ዘፍቅራ ደቂ ኣንስትዮ እንተሃለዋ ውሕዳት እየን። ዝበዝሓ ድማ ናይ ብሓቂ መንነትካ ኣብ ዝፈልጣሉ እዋን ይተዓሳን ይሃድማኻን። መብዛሕትአን ደቂ ኣንስትዮ ንፍቕሪ ኣብ ዝሕተታሉ ግዜ ቅልጡፍ መልሲ ኣይህባን። ብዙሓት እውን ዋላ እውን ኣፍቂረን እናሃለዋ ከም ዘይተገደሳ ክመስላ ይደልያ። ንተደላይነተን እውን ዋጋ ይውስኻሉ። ንስኻ ክትመላለስ ኣለካ። ተወሳኺ ጽባቐ እናወሰካ ምፍታን ኣይተቋርጽ። ናይ ብሓቂ ከም እትደልያ ንዓ ንምርካብ ኣብ ትገብሮ ዘይሕለል ጻዕሪ ክትግንዘቦ ከም እትኽእል ኣይትዘንገም። በኣኻ ተደላይነታ እናወሰኸ ኣብ ዝመጻሉ እዋን ሓለፋ ክደክም ኣለካ። ብተወሳኺ ጓል ኣንስተይቲ መጻኢያ ኣብ ሓደጋ ካብ ዘውድቕ ርክብ ከም እትጥንቀቕ ተረዳ። ዝኸበርካ ሓውና ሙሲ ኣብ ቁም ነገር ጥራይ እናዳሃብካ ከም እምኒ ኣይትትረራ። ቁም ነገር ንበይኑ ከሰልክያ ይኽእል እዩ። ደቂ ኣንስትዮ ሰሓቕ፣ ምዝንጋዕ፣ ዋዛ፣ ቅብጥሮት ወዘተ ከም ዝደልያ ኣስተብል። ብዘይ ናይ ፍቕሪ መማቕርቲ የፍቅረክየ እንተበልካያ ዳርጋ ጽልእኒ ትብላ ከም ዘለኻ እውን ፍለጥ። ስለዚ ነቲ ካብ ግዜ ናብ ግዜ ኣብ ኣእምሮኻ ባዕልኻ ዘማዕበልካዮ ጽልኢ ደምሲስካ ብሓድሽ መንፈስ ክትቀርበን ከም ዘለካ ኢና ንምዕደካ።
ምክንያቱ ኩሉ ሓሳባትካ ብቑኑዕ መንገዲ ምስ ዝኸውን ጥራይኻ ክትዕወት እትኽእል። ክቡር ሓውና ሞሲ በዛ ሃብናካ መልሲ ዓቂብካ ክትከውን ሙሉይ ተስፋና። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ዝኸበርኩም ተኸታተልትና ንሎሚ ዝበልናዮ ትሕዝቶ እዚ ሰማዕኹሞ እዩ ነይሩ። በዚ ንቕርበልኩም ዘለና መደባት ዓቂብኩም ክትኮኑ ሙሉይ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም በተም ካልኦት መደባትና ተዘናግዑ። ክቡራት ተኸታተልትና ሱታፊኹም ኣብ መደብና ዕዙዝ ስለ ዝኾነ ርእይቶ መረምታን ነቐፌታን ኣብ ምሃብ ኣይትዕመቑ። ከምኡውን ብወገንና ክቐርብ ኣለዎ ትብልዎ መደባት ጀባ ኸንብለኩም ወትሩ ቁርባት ኢና። ኩሉ እቲ ዝቕጽል መደባትና ኣብ ሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እሞ ኣይትረስዑ እናበልና ብምክትታልኩም ኣዝና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርና ዘናግዕን ትሕዝቶታት ክሳብ ንራኸብ ሰላም ጥዕናን ራህዋን ንኹልና ሰሰናዩ። ሲነማ ሰመረ ሰመረ ካብ ጊዜ ናብ ጊዜ ሓይልና ደደበ ፍልጠት ሓጐስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲነማ ሰመረ ኣብ ሲነማ ሰመረ እጥዑሙ ዝነቀ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም